السلام عليكم ورحمة الله وبركاته. ንቕፅል ኣለና ኣብዚ ደርስ ናህና። ነል ሕጂ መጅሙዓ ናይ ያእ ሕጂ ረኣይ እቲ ሪግሩፒንግ ብሓደ ሰሪዕዎ እንተ ደኣ ክንምለስ ኮይንና ንርኣዮ እንሀለ። ታእ፣ ታእ ወሳእ ብሓደ ኣምፂዎ። ታእ ወሳእ ወኑን ወያእ ሓደ እቲ ቅርፂ ናተን። ኣብ መብዛሕትኡ ማእኸል ገለ እቲ ነጥቢ እዩ ዝፈላለ። ሕጂ እቲ ግሩፕ ናይ ጂም ሓእ ኻእ ድማ ሓደ ዓይነት ዝኾነ። الحرف جيم ዳሕራይ بداية الكلمة ብኸምዚ ዝፀሓፍ ጂም፣ ኣብ ማእኸል እንተመፅዩ ብኸምዚ፣ ኣብ መጨረሽታ እንተመፅዩ ብኸምዚ። ከምቲ ናይ ጂም ናይ ኣሌፍ ባታ ብኸምኡ ይውዳእ፣ ግን ሽዋይ ኣብዚ ስሕብ ነብል ሓርፍ ስለ ዘሎ ኣብዚ። ሕጂ ጂም ከምኡ ዓይነት ንጂም ዝመስል ድማ ሓእ ኣሎ። እቲ ቅርፂ ናቱ ሓደ እዩ። ሓእ፣ ሓእ፣ ሓእ ኣብ ማእኸል፣ ሓእ ኣብ መጨረሽታ። ኻእ ከም ኣሌፍ ባታ፣ ኻእ ከም ኣብ መጀመርያ፣ ኻእ ኣብ ማእኸል፣ ኻእ ኣብ መጨረሽታ። ዓይን ከም ኣሌፍ ባታ እንተ ደኣ ክፅሕፎ ኮይነ፣ ዓይን ኣብ መጀመርያ እንተመፅያ፣ መጀመርያ ዘረባ ከምዚ ዝፅሕፋ፣ ኣብ ማእኸል እንተመፅያ ሽዋያ ቅርፂ ናታ ፍልይ ዝበለ እዩ። ከምዚ ዋው ወይ ዓይነት ወይ ከምዚ ዋው ዓይነት ግን ብኸምዚ ዓይን። ዓይን ኣብ መጨረሽታ ድማ ከምዚ ኣብ መጨረሽታ እቲ ፈራቕ ዝነበረ ወይ ክፍቲ ቦታ፣ እቲ ፈራቕ ዝነበረ ኣብዚ፣ እቲ ፈጅዋ ወይ ፈራቕ ዝነበረ ኣብዚ ይዓፅዎ ኣለኹ። ኣብዚ ዓይን ከምዚ ገይረ ይገድፎን እየ። ከምዚ ዓይን እንተ ደኣ ክፅሕፍ ኮይነ ከምዚ ገይረ ኣይገብሮን እየ። ከመይ ገይረ ገብሮ? ይዓፅዎ ኣለኹ ማለት እዩ። ዓይን ከምዚ ድማ ኣብዚ ዓይን ከምዚ ዓይን። ሕጂ በዚ ሓርፍ ኣሎ፣ በዚ ሓርፍ ኣሎ። ገይን ከምኣ ድማ ከም ዓይን እያ። እቲ ፍልልይ ናቱ በስ እቲ ነጥብን እቲ ድምፂ። ገይን፣ ገይን ኣብ ማእኸል፣ ገይን ኣብ መጨረሽታ። ሕጂ ዓይን ገይን ብሓደ ገይርዎ፣ ጂም ሓእ ኻእ ብሓደ ገይርዎ፣ ኑን ያእ ታእ ሳእ ገለ ሓደ ዓይነት ስለ ዝመስል ብሓደ ገይርዎ። ኣሌፍ ካፍ ላም ብሓደ ኣምፂዎ፣ ሓደ ዓይነት ኣፀሓሕፋ ስለ ዝመስሉ። ሕጂ ሲን ሺን ድማ ብሓደ ገብሩ ኣሎ። ሲን ሺን እንሀለ፣ ሲን ንርኣዮ። ሲን ሰለስተ ስኒ ኣለዎ። ሓደ፣ ክልተ፣ ሰለስተ፣ ዳሕራይ ራብዓይቲ እዚኣ ክንዓፅፋ እንከሎና። ثلاثة أسنان، واحد، اثنين፣ ከም ሸዳ መስል ሲን። ሲን ከምዚኣ ገይረ ሓደ፣ ክልተ፣ ሰለስተ። ሰለስተ ከም ሸዳ መስል፣ ዳሕራይ እታ ራብዓይቲ ከምዚኣ ትመፅእ። ሺን፣ ሲን እዚኣ። ሕጂ እንተ ደኣ ከምፅኣ ኮይነ ኣብ ማእኸል እንታይ ክገብር እየ? እዚ ከርቭ ወይ እዚ ምዕፃፍ ዝነበረ ኣየምፅኦን እየ። ከምዚ ክገብሮ እየ። ምስ ሰለስተ ስኒ ገይረ ከምዚ ክስሕቦ እየ። በስ። ትኽ፣ ትኽ፣ ትኽ። ከምኣ ድማ፣ ከምታ ኣብ መጀመርያ፣ ኣብ ማእኸል ድማ ከምኣ። ግን እቲ ፍልልይ እንታይ? በዚ ክስሕብ እየ ሽዋያ፣ ለኣኑ ቦታ ንሓርፍ ካልእ ክገድፈሉ። እዚኣ ላይን እዚኣ ንኻልእ ሓርፍ ክመፅእ ቦታ ዕድል ህቦ ኣለኹ። ከምኣ ድማ መጨረሽታ ከምታ ናይ ሲን ናይ ኣሌፍ ባታ ብኸምኣ ትውዳእ። ግን እንታይ ቁሩብ እቲ በዚ ስሕቦ፣ ለኣኑ ዝኾነ ሓርፍ እንተሎ በዚ መፂኡ በዚኣ ክውዳእ፣ ከም ዝውዳእ። ሺን ድማ ከምኣ ሰለስተ ስኒ ምስ ሰለስተ ነጥቢ። نفس الشيء، شين، شين في الوسط، شين في آخر الكلمة. ሲን ሺን ሓደ ዓይነት። ሳድ ዳድ ሓደ ዓይነት። እቲ ድምፂ እዩ ዝፈላለ፣ እቲ ኣፀሓሕፋ ግን almost قريب لبعض። ሳድ እንሀለ። ሳድ ቀሊል እዩ። ከምዚ ኑን ዓይነት ዝፅሕፍ ኣለኹ ከምዚ ገይረ። ካብዚ ድማ እንታይ የምፅእ ኣለኹ? ከምዚ። በስ ሳድ። ሳድ እንሀለ። ሕጂ ሳድ ኣብ መጨረሽታ ከምቲ ናይ ሺን ኣለዎ። ኣብዚ ግን የብሉን። ሳድ ትኽ። በዚ እየ ዝጅምር ዘለኹ። በዚ ሓርፍ የለን ሕጂ። ንሱ እዩ እቲ ሓርፍ፣ እቲ ከሊማ ብኡ እዩ ዝጅመር ዘሎ፣ ብኸምዚ እየ ዝፅሕፎ። ኣብዚ ግን ብኡ ኣይኮነ ዝጅመር ዘሎ፣ ካልእ ሓርፍ ቅድሚኡ ስለ ዘሎ እዚ ላይን ይስሕቦ ኣለኹ፣ ካልእ ክለግብ ምስኡ። ናብዚ መጨረሽታ ሳድ ከምቲ ናይ ኣሌፍ ባታ ግን ቁሩብ ትለይ በዚ ኣኽር ንሱ እዩ ዝኸውን ዘሎ ኣኽር ሓርፍ። ባድ ከምኡ ድማ ከም ሳድ ኣብቲ ኣጸሓሕፋ ባድ ኣብ መጀመርያ في بداية الكلمة، في وسط الكلمة، في آخر الكلمة። ሕጂ ኣይዋ መጅሙዓ ናይ ጣእ ወዛእ ኣጸሓሕፋ ሓደ እዩ ዝመስል፣ ኣደማምጻ ይፈላለ። الحرف طاء، بداية الكلمة طاء، وسط الكلمة ከምዚ ከምታ بداية الكلمة بس خط ላይን ኣሎ በዚ። وسط الكلمة ንሀለ ከምቲ ቀዳማይ እዩ ዝመስል። نهاية الكلمة ከምቲ ናይ ኣሌፍ ባታ ሓርፍ እዩ ዝመስል بس شوية خط ኣብ ዘሎ። وهكذا ظاء، حرف الظاء، ظاء في البداية ከምቲ ዛእ ናይ ኣሌፍ ባታ እዩ። ዛእ ኣብ ማእኸል ዝቐለለ እዩ بس شوية خط ዝገብር ኣብዚ። ዛእ ኣብ መጨረሽታ ከምኡ። እዚ ሕጂ ኣይፈላለይን፣ ኣብዝን ኣብዝን ሓደ እዩ ዝመስል። وسط الكلمة وآخر الكلمة، وسط الكلمة وآخر الكلمة። ዛእ ወጣእ ቀሊል እዩ ኣጸሓሕፋ ናቱ። لأنه ከርብ የብሉ ገለ የብሉ። ፋእ ኸ እናሃለ ፋእ ፋእ እንተስተባሂልና ኣብዚ እቲ ፍልልይ ናይ ፋእን ናይ ዋውን እንታይ እዩ? ኣወለን ነጥቢ ኣለዎ። ካልኣይ ዋው ከርቭ የብሉ ማለት ዕፅፍ ኣይብልን። ዋው ትኽ ኢልና ኢና ንፅሕፎ። ዋው ከምዚ ኢና ንፅሕፎ። ኖ ኣስፍ፣ እዚ ፋእ እዩ። ዋው ብከምዚ ኢና ንፅሕፎ። ትኽ የብሉን። ዋው ትኽ ዋው እንተ ደኣ ኢለ። ፋእ ግን እዚ ርእስን ሓደ ክመፅእ ኣለዎ። እቲ ላይን ሓደ ክኸውን ኣለዎ። ፋእ ግን እዚ ፋእ ከም ኣሌፍ ባታ ክፅሕፎ እንከለኹ ፋእ ኣብ መጀመርያ እንተ ደኣ ክመፅእ ኮይኑ ልክዕ ከም ዋው ዝፅሓፍ። እቲ ፈርቕ ናቱ እንታይ? በስ ንቑጣ ኣብ ርእሱ ኣሎ። ኣብዚ ኸ ፋእ ከምኡ ድማ ከምቲ ናይ መጀመርያ በስ ኸጥ በዚ ኣሎ፣ ላኑ ሓርፍ ካልእ ኣሎ ማለት እዩ። በዚ እውን ሓርፍ ኣሎ ማለት እዩ። ፋእ ኣብ መጨረሽታ እናሃለ ከምኡ ከምቲ ናይ ኣሌፍ ባታ በስ በዚ ሓርፍ ኣሎ ማለት እዩ። በዚ ግን ሓርፍ የለን፣ ተወዲኡ ስለ ዘሎ ከርቭ ገይረ። በዚ ካልእ ሓርፍ የለን፣ መጨረሽታ ናይ ዘረባ ስለ ዝኾነ ብከምዚ ውዳእ። በዚ ግን ሓርፍ ኣሎ። ኣብዚ ግን ክልተ ሓርፍ ኣሎ፣ በዚ ሓርፍ ኣሎ፣ በዚ ሓርፍ ኣሎ፣ በዚ ፊደል ኣሎ፣ በዚ ፊደል ኣሎ ማለት እዩ። ማእኸል እዩ። ከምኡ ድማ ቃፍ ከምቲ ናይ ፋእ ሓደ ዓይነት ስለ ዝኾነ ብሓደ ምፅዎ። ፋእን ቃፍን፣ ቃፍ፣ ቃፍ ኣብ መጀመርያ፣ ቃፍ ኣብ ማእኸል፣ ቃፍ ኣብ መጨረሽታ። ሚም ከ? ሚም ንበይኑ ፍልይ ዝበለ እዩ። ሚም ኣብ ኣሌፍ ባታ ብከምዚ ፅሒፍዎ ምፅዎ ኣሎ። ሚም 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 ኣብ መጀመርያ ብከምዚ ይመፅእኒ፣ ንታሕቲ ገፁ ንታሕቲ እግሩ ኣይከይድን እዩ። ከምዚ ምፂናዮ ምሽ ንታሕቲ ገይርናዮ ከምዚ ንታሕቲ ኣብዚ ንታሕቲ ይከውን። እንተ ደኣ መጀመርያ ኮይኑ ብከምዚ እዩ ዝፀሓፍ። ለኣኑ ማሕሙድ እንተ ደኣ ክብል ኮይነ ሕጂ ማሕሙድ ወይ መሓመድ ብከምዚ ክፅሕፎ ኣይክእልን እየ። መሓመድ ንታሕቲ ገይረስ ዳሕራይ ሓ ከመይ ገይረ ከልግ ኣይከውንን እዩ። ሕጂ ሚም ብከምዚ ዝፀሓፍ ኣብ መጀመርያ ሚም ንህለ ከምዚ እንተ ደኣ ፅሒፈ ማ ክብል እየ። ሓ ከልግብ እንተ ደኣ ኮይነ እቲ ሓ ኣብ ማእኸል ዘሎ ከምፅኦ እየ ሓ። ዳሕራይ እንደገና እቲ ካልኣይ ሚም ድማ እናሃለ ሚም ኣብ ማእኸል እናሃለ እዚ ሚም። ዳሕራይ ዳል ከምዚ ገይሩ ክለግብ እዩ መሓመድ። ሕጂ ሚም ኣብ መጀመርያ፣ ሚም ኣብ ማእኸል፣ ሚም ኣብ መጨረሽታ እንተ ደኣ ክመፅእ ኮይኑ ግን ከምቲ ናይ ኣሌፍ ባታ ሚም ክመፅእ እዩ። ከምኡ ንታሕቲ ክወርድ እዩ። እቲ ፍልልይ እንታይ ክኸውን እዩ? ኣብዚ በስ ሓርፍ ኣሎ፣ እዚ ሓርፍ ኣሎ ማለት እዩ እቲ ሚም። ሕጂ ብዘየገድስ እቲ ሚም ሲ እቲ እንታይ ሽሙ ከምዚ ጌርና ዜሮ ጌርና ዲና ንገብሮ ዘለና ወላ ከምዚ ጌርና ክፍቲ ገለ ጌርና ንገድፎ ኣለና? እዚ ኮነ ዝርብሸና። እቲ እንታይ ሽሙ እዩ ዘገድሰና? ኣበይ ንታሕቲ ወርድ፣ ኣበይ ትኽ ኢሉ ተርፍ? ኣብ መጨረሽታ ብከምዚ ውዳእ፣ ኣብ መጀመርያ ብከምዚ፣ ኣብ ማእኸል ከምዚ። ሚም ሚም ንበይኑ ሓርፍ እዩ፣ ንበይኑ ምፅኦም ኣለዉ። ካልእ ግን መጅሙዓ ናቱ ኣለዉ፣ ቃፍን ፋእን ገለን ገለን ብሓደ። ሕጂ ዋው፣ ዋው ድማ ከም ሚም ንበይኑ ዓይነት እዩ። ዋው እንህለ الحرف واو بداية الكلمة ኣይቅየርን እዩ። ዋው ዋው። وسط الكلمة ከምቲ ናይ መጀመርያ ግን እቲ ፍልልይ እንታይ በዚ ስሕብ ነብሎ፣ لأنه ሓርፍ ኣሎ ብዚ። ካልእ ሓርፍ ክመፅእ እዩ። ሕጂ ዋው። ሕጂ ቃሉ እንተ ኢልና፣ ቃሉ፣ ቃሉ፣ ሉ፣ ላም በዚ እንተ ደኣ መፅዩ፣ ብከምዚ ገይረ፣ ላም ከመይ ገይረ ከምፅአ እየ? ላም ከምዚ ገይረ፣ ሉ። ሕጂ ላምን ዋው ብሓደ ፅሒፈ እየ። ቃሉ። ብኸምኡ እቲ እዚ ኢሻራ ዘድልየና ብኸምኡ። ያኒ እዚ ኢሻራ ከምዚ ገይርና ላም ኣሎ ብዚ። ቃሉ እንተ ደኣ ክብል ኮይነ፣ ዋው ኣብ ማእኸል። ዋው ኣብ መጨረሽታ ብኸምዚ። The same። ከም ኣብ ወስጠል ከሊማ ኣብ መጀመርያ ዘረባን ኣብ መጨረሽታን ዋው ኣይቕየርን እዩ። ሓደ እዩ። ነል ሕጂ እዚ ዋው ኣብ መጨረሽታ መፂኡ። ኣብ ማእኸል ድማ ክመፅእ ይኽእል እዩ። ብኸምኡ እቲ ቅርፂ ናይ ዋው ኣብ ማእኸልን ኣብ መጨረሽታን ሓደ እዩ። እቲ ቅርፂ ናቱ ሓደ እዩ። ኣብ መጀመርያ ግን በዳይ ሓርፍ ስለ ዳሕራይ ሽዱሽተ ሓርፍ ኣሎ። ዳል፣ ዛል፣ ራእ፣ ዘይ፣ ዋው፣ ሃእ፣ ሃምዛ። ሽዱሽተ ሓርፍ ኩሉ ሻዕ ፍልይ ዝበለ ሩል ዘለዎ ኣብቲ ኣፀሓሕፋ። ካብቲ 28 ናይ ኣሌፍ ባታ ሕሩፍ። ዳል ሕጂ ንውሰድ። ዳል፣ ዛል። ዳል ከምዚ ዝፀሓፍ ኣብ ኣሌፍ ባታ፣ ዳል ኣብ መጀመርያ ብከምዚ ክንጅምር ኣለና። ኣብ ማእኸል ከምዚ፣ ኣብ መጨረሽታ ድማ ብከምዚ ዳል። ንምንታይ ከምዚ ኣብ መጨረሽታ? ለኣኑ ዳል ዝኾነ ሓርፍ ናይ ዳል ወይ ዋው ወይ ዛል ሕጊ ናቱ እንታይ? ዝኾነ ሓርፍ ብየማን ገፅ፣ ብየማን እንተ ደኣ መፂኡ ክለግብ ይኽእል ምስኡ። ብፀጋም እንተ መፂኡ ግን ኣይለግብን እዩ ምስኡ። ኣይቕበልን እዩ። ሕጂ እቲ ሓደ ሙደርስ ንኸረድኦም ንተምሃሮ እንታይ ይብሎም ነይሩ? ምሽ ሕሩፍ ኣልዕላ፣ ዋው፣ ኣሌፍ፣ ያእ፣ ምሽ ኣሎ ሕሩፍ ኣልዕላ? እዋ። ሕሩፍ ኣልዕላ ንብሎ ነቲ ኣሌፍን ዋውን ያእን። ንምንታይ? ዕላ ድኹም ስለ ዝኾነ፣ ስለ ዝቀያየር መርገፂ የብሉን። ኣብ ገለ እንተ ተእትዎ ኮንካ ከም ካልእ ዓይነት ይልወጥ። ዋው ዝነበረ ኣለፍ ይኸውን፣ ኣለፍ ዝነበረ ያእ ይኸውን። ሕጂ ሕሩፍ ኣልዕላ ተባሂሉ። ነዚኦም ሽዱሽተ ሕሩፍ ግን እንታይ ኢልዎም? ሓደ ከምህሮም ኢሉ፣ ነዚኦም ዳልን፣ ዛልን፣ ራእን፣ ዘይን፣ ኣለፍን፣ ዋውን። እዚኦም ሽዱሽተ ሕሩፍ እዚኦም ኢልዎም፣ ሕሩፍ ረፍስ ኢልዎም። ረፍስ ማለት ሕጂ ኣድጊ እንተ ደኣ ብእግሩ ንሓደ ክሃርም እንታይ ንብሎ ብትግርኛ? ክትቀርቦ እንከለኻ ብእግሩ፣ እ? ቆልዓካ። ቆልዑ። ይቐልዓካ። እዎ፣ ሕጂ ኢልዎም፣ እዚ ሕሩፍ ናይ ረፍስ፣ ሕሩፍ ናይ ምቕላዕ እዩ ኢሉ። እንተ ደኣ ብየማን መጺኻዮ ይቕበለካ፣ ብጸጋም እንተ መጺኻዮ ግን ይቐልዖ፣ ነቲ ሓርፍ ኣይቕርቦን እዩ። ኣይዋ። ንኸረድእ ኢሉ እምበር ሕሩፍ ረፍስ ዝበሃል የለን። ግን ንሱ ኢልዎም፣ እዛ ብየማን እንተ መጺኡ ነቲ ሓርፍ፣ ዝኾነ ሓርፍ ነዚ ሕጂ ብየማን እንተ መጺኡ ይቕበሎ፣ ይሕወሶ፣ ዝኾነ ሓርፍ። ብጸጋም ግን እንተ ደኣ ዝኾነ ሓርፍ ክመጽእ ደልዩ ኣይቕበሎን እዩ፣ ኮኔክት ይገብርን እዩ ምስኡ። በዚ እዚኦም ሽዱሽተ ሕሩፍ፣ ዳል፣ ዛል፣ ራእ፣ ዘይ፣ ኣሌፍ፣ ዋው። ብየማን ዝኾነ ሓርፍ ምስኡ ለግብ። ብየማን ዝመጸ እዚ ሓርፍ፣ ዝኾነ ሓርፍ ብየማን እንተ መጺኡ ምስኦም ለግብ። ብጸጋም ግን ኣይለግብን እዩ። ኣይለግብን እዩ እንታይ ማለት እዩ? ንበይኖም እዮም ዝጸሓፉ። ዝኾነ ሓርፍ ምስቲ ሓርፍ ኣይለግብን እዩ። እዚኦም ሓርፍ ድማ ጥቓን ጥቓን እንተመጺኦም፣ ጥቓን ጥቓን እንተመጺኦም ድማ ኣይለግቡን እዮም። ሕጂ መሰለን ዙ እንተ ኢለ ወይ ዛ እንተ ኢለ ኣይለግቡን እዮም። ሕጂ ዙ እንተ ኢለ፣ እንሀለ እዚ ዛ፣ ዛ ምስ ዋው እንተመጺኡ፣ ክልተ ጥቓን ጥቓን እንተመጺኦም እዚኦም ክልተ ሕሩፍ ኣይለግቡን እዮም፣ ንበይኖም እዮም ዝጸሓፉ። ዙ፣ ዛ ኣይለግቡን እዮም። እንተ ደኣ ብየማን፣ ብጸጋም እንተመጺኦም፣ ብየማን ግን ዝኾነ ሓርፍ ምስኦም ክለግብ ይኽእል እዩ። መሰለን ሃዛ እንተ ኢለ ሕጂ፣ ሃዛ፣ ዛ እንሀለት፣ ዛ እንሀለት፣ ሃ ብየማን ክትመጽእ እንተ ደኣ ኮይና ክትለግብ እያ። ሃዛ ክብል እየ። ብጸጋም እንተመጽያ ግን ኣይትለግብን እያ ፈጺማ። ዝኾነ ብየማን ዝመጽእ ይለግብ። እዚኦም ሽዱሽተ ሕሩፍ። ሕጂ እዚ ዛል፣ ዛል ኣብ መጀመርያ፣ ዛል ኣብ ማእኸል፣ ዛል ኣብ መጨረሽታ። እዚኦም ሕግታት ናይ ሽዱሽተ ሕሩፍ ፍለጥዎም። ላም ሕጂ ፊል ክታባ። ራእ ሕጂ ከምኡ ድማ ራእን ዘይን ሓደ ቅርጺ። ራእ፣ ራእ ኣብ መጀመርያ፣ ራእ ኣብ ማእኸል፣ ራእ ኣብ መጨረሽታ። ዘይ፣ ዘይ ኣብ መጀመርያ፣ ኣብ ማእኸል፣ ኣብ መጨረሽታ። ኣብ ማእኸል ክብል ከለኹ ኣብ ማእኸል ናይቲ ዘረባ ወይ ናይ ከሊማ፣ ኣብ መጨረሽታ ናይቲ ከሊማ።